ترخا أبزاقا قداماي ويانا ولدتات كفلت وزقبا حقنيا تاريخ دراسي يمانا قور مسكال تراخي هايلا ماريام قور هيوت ترخا أبزاقا زي أب كتما مقالن كبابي أنز تأكب جزيف حيل منجستين نتي بحمشتن حسش انت شعدت 135 عامة مرد أو قرز بطحو سعرات حنان مفداي كابكوحان اندا يسوس مقالن ناتبقسم أبلعلتهم كند مسارت وينتي يوم زبوها الكبابيتات حنت ألم بوراسلوا سحرت سامرم وجرات ددبا درق عجن راي عزوان بمئتام سلاماويان قبارات نخجفجف نخور المدلواتو ودينيهم اتي بمنستر طور رأس أببا أرقاين كونريلات إنجليزن زمراح بمنجست إنجليزن خال أيكونات عالم بزدالو كبر تسوارن تانكتاتن استعاتقن زسلطنن سراويت منجستي كابتي عريدلو زنبرا انبالاجة توقسم نابتم كند مسارت ويانا يوم زبها الكوابيتات نخور مدلاوات وديونيهم منجست هايلا سلاسة بسمين ماخلن دون جنبارات أواد يدوم بحادة جزي متقعتن مخفات مدلاواتو وديونيهم بدحري متقعتو قرو زنبرا قنتات وين تدمام كعاوتو قرو عبي حبون ناي منفست انكارن زرخوون تخونم زنورم حسرت أصوار تايتن بمتون وون يكون نمكلال كيلو منيرم عاوتو قرو كاوت تادرو عقمي وين تمعباي بتوساخي هزباو تقبالنتهم وون كسفح كيلو نيرم أو سفحت خوابتات تقراي راي عزو اندرتا اقلتو لعلو تنبين وزت الزنور قبارات والعسبيتي من اسيش ماقل اسلاماي كريستيان كيبلم بحدا لبي اوغن هزباو ويانا نخسلاف عبي دليت احديرو نيرم شبوت كوناتا سراويت منجستن حيل ميزان وينتن زقمقوم مراحت قداماي ويانا بوغنم ردان تردان انكي تراخون عبرس قبارات اندرتان كل التولى على المتن سفيح ورار نمكياز الشباشب زنبرا سراويت منجستين كاوكيحان اندا يسوس مقالن كلب من كسعصون وصوت متقعتي أو كيحان اندا يسوس مقالن نخفصم وسينو قدمتي اب علاج زلو سراويت موقع اب كتما مقالن كباب انزلو سراويت متقع زبل وتحدراو سلطو ينتي كالي ابي اقداسنت نيروم اتوم نبزحات حرس تግራይ بزيدليتهم اتاليلومن اقديدومن مسچقوان سرعات هاصي هايل سلاسه اسليفوم نوصات حواتن كوغوم ناب كتما مقاله تاكيوم زنور مسافنت تግራይ بمبتتان وانا كتما تግራይ بمقصار حيلن حدنتن تغارو محياليم ازي دما انصار غزات دربتا شوان مقلاس زخل حيل ميزان تغارو ام محيال ابي تراخ صوتي خيل يزبل قمت بوينت توهي وخم زنبر ايزنكر بزي مسارتون قبارات وين تግራይ ابرستي اب كتما مقالن كبابيان عريد زنبر سراويت منجستي تخاتاتالي متقعتن مكياد ابايتو مايدرو صدقم بتيز وصت المدما اتي متقعتي جنبار كيحا جنبار اندا يسوسن جنبار مقالن بزبل اب سلسته تخفلم مجمريان متقع بوين تستمرص نتي اب كيحا عريد زنبر سراويت نتكون زرزر تلمي اتي متقعت دما بخمزي السعب اقمطوم قداماي باشاي دحر غرازماچ غوكسا منغشا دجازماچ بزابه نغسه ود مبرق ቀኛዝማች ነጋሽ ደስታ ቀኛዝማች ድምጹ አማረ ቀኛዝማች ኃይሉ አብራሪ ግራዝማች ንጉሰን ግራዝማች ታደሰ አማረን ዝመርሑ ወሰራዊት ወየንቲ ንኩሓ خبብን ዝበዝሕ ኃይሉ በአንፈት ምብራቅ ክስለፍን ተመደበም ካልአይ በብላታ ኃይለ ማርያም ረዳ ደጃዝማች ፋሲል ተፈሪ ደጃዝማች ክንፈ ተክለ ሃይማኖትን ዝምራሕ ሰራዊት ካብ አይናለም ክሳብ ገርገም በዘሎ ከባቢ በመሓዝ اب اندا يسوس زعرد سراويت منجستي نام متقعت خوحان خيرد خعصون بانفت دو معراب كيحون متقعت خفونون تمديبون سالساي بفيوتوراري عبيو ولداي زمرح سراويت نعدش مدحن نانفت صقام قديفوم بماي غفاف بيلوم كاب عداغا سوني مقاله كساب كبابي اندا مريم مقاله نمقصارن بستفالالو سببات بسرعه هاصي هايله سلاسه ام مقالهون بيس تاثرو صات تغارو نمفتح تمدبم رابعي دحري متقعت خوحا نسلستيون جنبارات زمرحوم ابوين تركب بمفتار حاويروم اب اندا يسوس مقاله زعرد سراويت نخطقوم ابتي تلمي تقمطم حمشاي متقعت خوحا زكايد بكل انفت كان تخنم
እቲ ቀንዲ ጽዑቕ መጥቃዕቲ ዝካየደሉ ግን ብኣንፈት ምብራቕ ክኸውን ተወሰነ። እዚ ክኾነሉ ዝተደልየ ቀንዲ ምኽንያት ድማ ንሓይሊ ወየንቲ ናይ ንግሆ ጩራ ፀሓይ ናብ ዝዋኖም ገይሮም ንኣንፈት ምዕራብ ዝነበረ ንጸላኢ እናጨመቱ ንምትኳስ ዝጥዕምቲ ትከውን በአንጻሩ ድማ እቶም ግንባሮም ናብ ጭራ ፀሓይ ገይሮም ዝከላኸሉ ወተሃደራት መንግስቲ ናብ ወየንቲ ኣነጻጺሮም ንምትኳስ ስለ ጽገሙ እዩ። ሻርሻይ ሰራዊት ወያነ ብለይቲ ኣትዩ ንኩሓ ክኸባ ምስተገበረም መጥቃዕቲ ዝጅምረሉ ለይቲ ደርሆነቆ ብደጃዝማች በዛብህ ንጉሰ ወዲ መብራቕ ብዘስምዕዎ ናይ ሽጉጥ ተኽሲ ምልክት ክኸውን ተወሰነ። ኩሉ ገባር ቅድሚ ናብ ኣጠቓላሊ መጥቃዕቲ ምውፋሩ መለወጢ ሓድሽ ዓመት ዝኾነ በዓል ቅዱስ ዮሐንስ ምስ ስድርኡ ምስ ኣኽበረ ኣብ መጀመርያ መስከረም 1936 ዓመተ ምህረት ናብቲ ብመራሕቲ ቀዳማይ ወያነ ዝተሓንጸጸ ትልሚ ምፍጻምን በቢ ኣቦ ገረው ዝተገበረሉ ጻውዒት ኣኽቢሩ ነናብ ዝተመደወሉ ግንባር ውግእ ወፈረ። ቀዳም መስከረም 7 1936 ዓመተ ምህረት ገባራት እንደርታ ራያ ዓዘቦ ተንቤንን ክልተው ላዕሎን ናብ ዕዳጋ ዝወርዱና መሰሉ ዕጥቆምን ስንቆምን ኣብ ለቆታ ቋጺሮም ጠበንጆም ድማ ኣብ ውሽጢ ዕንጸይቲ ጠሚሮም ብኣድገ በቕሊ ብምጽዓን ናብ ኣንፈት ኩሓን መቐለን ክምርሹ ወዓሉ። ኣብ ከባቢ ኩሓን መቐለን ምስ በጽሑ ድማ ነናብ ኣቦ ወያነኦም ተጸንበሩ። መራሕቲ ወያነ ወይ ድማ ኣቦ ገረባት እውን ሰራዊቶም ኣብ ግላሳ ቦታ እናኣከቡ ምስ ወዓሉ መሬት ምስ ጸልመተ ከባቢ ሰዓት 3 ናብ ዝተመደው ኣንፈት መጥቃዕቲ ተጸጊዖም ሓደሩ። ኩለን ኣብያተ ክርስቲያናት ክልተው ላዕሎ ሰሓርቲ ሳምረ ተንቤን እንደርታን ራያ ዓዘቦን ነቶም እንተ መሰሎም ዝወየኑ ጸሎት ገበራ። ካብቲ ካሊእ እዋን ፍሊ ብዝበለ ደወል ተደጋጊሙ ተጋውሐ። ህዝቢ ትግራይ ካብ ጫፍ ናብ ጫፍ ክለዓል ዝተመሓላለፈ ጻውዒት ነይሩ። እቲ ጻውዒት ናብ ተግባር ተለዊጡ እቲ ናብ ሰንበት 8 መስከረም 1936 ዓመተ ምህረት ዘጉሐ ለይቲ ክጋዋሕ ዝሓደረ ደወል ቤተ ክርስቲያን ቅድስቲ ማርያም ኩሓ ብድምፂ ሓርነት ወየንቲ ደመቐ። በቲ ኣብ ማይ ደርሁ ዝተሓንጸጸ ትልሚ መሰረት ጀጋኑ ወየንቲ ንኩሓ ከቢቦም ዋምስ ሓደሩ። ሰዓት 10 ናይ ለይቲ ብደጃዝማች በዛብህ ንጉሰ ወዲ መብራቕ ዝተተኮሰ ድምፂ ሽጉጥ ምስ ተበሰረ ወየንቲ ናብ ማዓንጣ ሰራዊት መንግስቲ እናዘለሉ ብምእታው ሃንደበታው መጥቃዕቲ ከፈቱ። ዓዲ ሰላም ኣሎ ኢሉ ዕጥቆ ፈትሑ ደቂሱ ዝነበረ ሽሾ ሰራዊትን ኣዘዝቱን ኣብ ኣፈንጩ ዝቐረበ ድምፂ ጥይት ምስ ሰምዐም ብንጋጸን ፍርሕን ዝሕዞን ዝጭቡጦን ሰኣነ። ሰራዊት ጥልያን ፈሪሑ ብዝገደፈሉ ድፋዕን ዓሻኽሽቦ ሓጺን ሓጺሩን ተኣማሚኑ ዝምካሕ ዝነበረ ሰራዊት ኣብ ውሽጢ 6 ሰዓት ሙሉእ ብሙሉእ ተደምሰሰ። ንዋና ኣዛዚ እቲ ሰራዊት ዝነበረ ሻለቃ ዳሓር ጀነራል ኢሳያስ ገብረስላሴ ሓዊሱም ብዙሓት ኣዘዝቲ ሰራዊት ምስ ሓሻኽሮም ድማ ብጀጋኑ ወየንቲ ተማርኹ። እቲ ውግእ ብ8 መስከረም 1936 ዓመተ ምህረት ንጉሆ እዩ ነይሩ። ድፋዕ ወይ ድማ ዕርዲ ኩሓ ኣዝዩ ድልዱልን ብሽዋ ሓጺን ዝተሓጸረን ስለ ዝነበረ ንምጥሓሱ ኣዝዩ ኣጸጋሚ እዩ ነይሩ። ወየንቲ ን6 ሰዓታት ዝኣክል ብርቱዕ ውግእ ምስ ኣካየዱ ግን ነቲ ዕርዲ ጥሒሶም ንኩሓ ተቖጻጸርዎም። መን ይንገር ዝነበረ መን የርድእ ዝቐበረ ከም ዝበሃል ብዛዕባ ውግእ ኩሓ መልኪቶም እቶም መርሓይ ቀዳማይ ወያነ ዝነበሩ ብላታ ሃይለማርያም ረዳም ምስ መጽሔት ወጋሕታ ቀዳማይ ዓመት 1985 ዓመተ ምህረት ኣብ ዝገበርዎ ቃለ መሕትት ከምዚ ብምባል ይገልጽዎም። ኣብ ኩሓ ላዕለዋይ ኣዛዚ ሰራዊት ኢትዮጵያ ዝነበረ ሻለቃ ዳሓር ጀነራል ኢሳያስ ገብረስላሴ ምስ ኣሽሓት ሓሻኽሩ ማሪኽናዮ። መኻዚኖ ሙሉ ኣጽዋር ወተሃደራዊ ክዳውንትን 27 ወተሃደራዊ ቃፍላይ መኻይንን ማሪኽና። ክሳብ ድሕሪ ቀትሪ 8 መስከረም 1936 ዓመተ ምህረት ነቲ ዝማረኽናዮ ኣጽዋር ዕጥቅን ክዳውንትን ንሰራዊትና ምስ ኣከፋፈልናዮም ሓይልና ብምውዳብ ኣብ እንዳ ኢየሱስ መቐለ ዓሪዱ ዝነበረ ሰራዊት ሃይለ ስላሴ ንምጥቃዕ ተንቀሳቐሰ እናበሉ የዘንቱ። ምስ እዚ ብምትሓዝ ተዘክሮኦምን ዛንቶኦምን እንትቕጽሉ ካብቶም ዝማረኽናዮም ወተሃደራት ንገናሕቲ መኻይን ፈሊና ብምውፃእ ነተን ዝተማረኻ መኻይን ክሕዝወን ገበርና። ካብ ወየንትና ፍሉይ ብቕዓትን ድልውነትን ዘለዎም ሓርበኛታት ፈሊና ብምውፃእ ድማ ካብቲ ዝማረኽናዮ ሙሉእ ወተሃደራዊ ክዳን ከደናዮም።
ኣብተን 27 መኻይን ኣሳፊርና ንዝማረኽናዮ መትረየስን ቦምቡታትን ኣዕጢቕና ብባንዴራ ኢትዮጵያ ብራንጎን እምብልታን ዕጅብና ቅድሚት ኣምሪሕናዮም። እቲ ኻሊእ ኣጋር ሰራዊትና ድማ ብኣይናለም ገርገንበዝን እግሪ ወንበርን ተላሕሲሱ ናብ እንዳ ኢየሱስ ከም ዝጽጋዕ ገበርና። እተን 27 መኻይን ጽርግያ ሒዘን ክኸዳ ዝገበርናሉ ምኽንያት እንዳ ኢየሱስ መቐለ ዓሪዱ ዘሎ ሰራዊትን ኣዘዝቱን ካብቲ ኣብ ኣላጅን ማይ ጨውነ ዝነበረ ገዚፍ ሰራዊት ሃይለ ስላሰን እንግሊዝን ክረድእ ይመጸና ኣሎ ዝብል ትጽቢት ስለ ዝነበሮም ንኣቶም ንምድንጋር ዝተገበረ ሜላ እዩ። ከምታ ዝሓሰብናያ እውን ኮይና ብጀነራል ተድላ መኮንን ዝምራሕ ኣብ እንዳ ኢየሱስ መቐለ ዝነበረ ሰራዊት ነተን ሰራዊትና ዝጸዓና መኻይን ምስ ረኣይወን ዕጥቆም ኣቕሚጦም ብጣቕዒትን ዕልልታን ተቐበልወን። ኣብ ማእኸሎም ኣቲና ክሳብ እንትኩሰሎም ድማ ግዜ ረኺብና። እቲ ተላሓሲሱ እንዳ ኢየሱስ ዝበጽሐ ኣጋር ሰራዊትና እውን ብሰለስተ ኣንፈት ናይቲ ግንባር ብምኽባብ መጥቃዕቲ ኸፈተ። እቲ ኣብ ኩሓ ዝነበረ ሰራዊት ዝገጠሞ ዑፃ ንኸይበጽሖም ብፍርሒ እናተሓበጨ ኣብ ጥልያን ዝፈሓረሉ ድፋዕ ኣትዩ ካብ ኣላጅን ማይ ጨውን ረዳእ ንኽበጽሐሉ ብሃንቀውታ ይጽበ ዝነበረ ሰራዊት ሃይለ ስላሰም ብወተሃደራዊ ጥበብን ጅግንነትን ወየንቲ ተታሊሉ ወየንቲ ትግራይ ንዝጸዓና መኻይን ብ9 መስከረም 1936 ዓመተ ምህረት ለይቲ ንጉሆ ገስጊሰን ኣብ ዕርዲ እንዳ ኢየሱስ ምስ በጽሓ ብግርህነት ተቐቢሉ ንእንዳ ኢየሱስ መቐለ ብጣቕዒትን ዕልልታን ኣጋውሓ። ወየንቲ ካብ ዝማረኽወን መኻይን እናዘለሉ ኣብ መዓንጦም ኮይኖም ተኽሲ ምስ ከፈትሎም ጣቕዒትን ዕልልታን ብቕጽበት ናብ ዋይታ ተቐየረ። ሕዚ እውን ካብ መጽሔት ወጋሕታን ከይወጻና ብላታ ሃይለ ማርያም ከምዚ ብምባል እዮም ትረኽኦም ዝቕጽሉ። እንዳ ኢየሱስ መቐለ እቲ ዝዓበየ ናይ ጥልያን ዕርድታት ዝነበረሉ ኣጸጋሚ ቦታ እዩ ነይሩ። ከምዚ ዓይነት ጥበብ እንተዘይንጥቀም ነርና ኣሽምባይዶ ኣብ ሰዓታት ውሽጢ ኣብ ሰሙናት እውን ነቲ ዕርዲ ኣይምሰበርናዮን። ብጀነራል ተድላ መኮንን ዝምራሕ ኣብ እንዳ ኢየሱስ መቐለ ዓሪዱ ዝነበረ ሰራዊት ብውሕልል ወተሃደራዊ ጥበብ ወየንቲ ኣብ ሓጺር ግዜ ተበታተነ። ጀነራል ተድላ መኮንን እውን ካብቲ ውግእ መሪቖም ብመኪና ሃዲሞም ምስ ውሕዳት ዓጀብቶም ቤት ተማራ ኣተዉ። ኣብ ቤተ ማራ ምስ ወጽሑ እውን ግን ካሊእ ሓደጋ ኣጋጠሞም። ብቶም ክሳድ ሒዞም ዝጽበዩ ዝነበሩ ኣብ ደቡባዊ ግንባር ዝተመደቡ ወየንቲ ጥቕዓት ተፈንወሎም። ካብቲ ኣብ እምባ ኣላጅ ዓሪዱ ዝነበረ ብራእሲ ኣበበ ኣረጋይን ጀነራል ኣበበ ዳምጠውን ዝምራሕ ሰራዊት መንግስቲ በጺሕሎም ጀነራል ተድላ መኮንን ካብ ሞት ኣድሓኖም። እቲ ብራእሲ ኣበበ ኣረጋይን ጀነራል ኣበበ ዳምጠውን ዝምራሕ ሰራዊት መንግስቲ ንጀነራል ተድላ መኮንን ክረድእን ጥሒሱ ናብ መቐለ ከኣቱን ተበገሰም። ብ9 መስከረም 1936 ዓመተ ምህረት ካብ እምባ ኣላጅ ምውራድ ምስ ጀመረ ድማ በቶም ካብ ቦራ፣ ስለዋ፣ መቻሬ፣ ሞሂ፣ ራያ ዓዘቦን ናብ ደቡባዊ ግንባር ተመዲቦም ኣብ ቤተ ማራ ዓሪዶም ዝነበሩ 6000 ዝኾኑ ኣድብዮም ዝጸንሑ ወየንቲ ብዝፍነወሉ ሃንደበታዊ መጥቃዕቲ ጥሒሱ ንምሕላፍ ዝነበሮ ትልሚ ንኻልኣይ ግዜ መኸነም። ብዛዕባ እዚ ጉዳይ ኣመልኪቶም ብላታ ሃይለ ማርያም ረዳ ንመጽሔት ወጋሕታ ኣብ ዝሃብዎ ቃለ መጠይቕ ኣብታ ንእንዳ ኢየሱስ መቐለ ዘጥቃዕናላ ዕለት ሶኒ 9 መስከረም 1936 ዓመተ ምህረት ኣብ ኣላጅን ማይ ጨውን ዝነበረ ገዚፍ ሰራዊት ክልተ መንግስትታት ኣፄ ሃይለ ስላሰን እንግሊዝን ንሓገዝ ምንቅስቓስ ጀመረ። ናብቲ ሓርበኛታት ወየንትና ዓሪዶምሉ ዝነበሩ ቤተ ማራ ዝተባሃለ ቦታ ምስ በጽሐ ድማ ጀጋኑ ወየንትና ሓመድ ዳፍጫ ውጽዎ። ኣብቲ ውግእ ንሱ እዩ እቲ ቀንዲ መራሒ ጦር እንግሊዝ ዝነበረ ኮሎኔል ኤፍ.ኤች ባላክ ኣብ ውሽጢ ታንኪ እናሃለወ ብወየንቲ ዝተቐተለ። ካልኦት ዝተቐተሉን ዝተማረኹን እንግሊዛውያን እውን ነይሮም። እቲ ካሊእ ሰራዊት ድማ ብተመሳሳሊ መዓልቲ ሶኒ 9 መስከረም 1936 ዓመተ ምህረት ብዘይገመትናዮን ዘይተጸበናዮን ካብ ማእኸል ዓዲ ብጎንደር ሽረ ዘይሩ ናብ ግንባር ዕዳጋ ሐሙስ ዝመጸን ዘመናዊ ኣጽዋር ዝተዓጠቐ ሰራዊት እዩ። እቲ ግንባር ንሱ ብደጃዝማች ካሳ ስብሓትን ብኮሎኔል ባናሆድ ሳክስን ዝምራሕ ዝነበረ እንትትከውን ናብ ውቕሮ ጥሒሱ ንኽኣቱ እንትምኩር ኣብ ዕዳጋ ሐሙስ ክሳድ ዓጽዩ ብዝነበረ ሓይሊ ወያነና ንድሕሪት ተጸፊዑ ገሊኡ ንዓዲግራት ገለ ድማ ናብ እንግሊዝ ዝነበረትሉ ኤርትራ ሃዲሞ ኣምለጠ። ዝተማረኹን ዝተቐተሉን እውን ነይሮም ብምባል ይገልጹ።
ኣብቲ ልዕል ኢሉ ዝተጠቐሰ ናይ ፕሮፌሰር ገብሩ ታረቀ መጽሓፍ ከምዚ ዝብል ንረክብ ውግእ ኣላጀ ብሸዓተ መስከረም 1936 ዓመተ ምህረት ማለት እውን እንዳ ኢየሱስ መቐለ ኣብ ኢድ እቶም ወየንቲ ኣብ ዝኣተወትሉ ዕለት ተጀሚሩ ሓምሻይ ቦጠለኒ እቲ ኣብ ኩሓ ዝነበረ ሰራዊት መንግስቲ ካብቶም ወየንቲ ጥሒሱ ምስ ወፀ ብሰለስተ ወተሃደራዊ መኻይን ተጻዒኑ ብምምላጥ ኣብ እምባ ኣላጀ ኣተወ ኣብ እምባ ኣላጀ ምስ በጽሐ ኣብ ከባቢ ቤተ ማራ ዓሪዶም ዝነበሩ ወየንቲ ብዝኸፈትሉ ሃንደበታዊ መጥቃዕቲ ምስቲ ያብኡ ዓሪዱ ዝነበረ ገዚፍ ሰራዊት ተደሚሩ ሓያል ውግእ ኣካየደ ኣብቲ ውግእ እቲ ድማ ኮሎኔል ኤፍ.ኤች ባላክ ዝተቐተለ ብኮሎኔል ጋርኒንግ ጆንሰን ዝምራሕ ልዕሊ 6 ቦጠለኒ ንሓገዝ እንተዘይበጽሕ ነይሩ ኣብኡ ዝነበሩ ጠቕላላ ሰራዊት መንግስቲ ሃይለ ስላሴ ብመጥቃዕቲ ወየንቲ ክሃልቕ ነይሩ እዩ እቶም ኣብ ውግእ ኩሓ ዝተማረኹ ሻለቃ ድሓር ጀነራል ኢሳያስ ገብረ ስላሴም ናብ ሕንጣሎ ተወሲዶም ኣብ እንዳ ባሻይ ጉግሳ መንገሻ ተኣሰሩ ሻለቃ ኢሳያስ ኣብ ትሕቲ ቁጽር ወየንቲ ኣብ ጽንሑሉ ጊዜም ብመራሕቲ ወያነ ክንክን እናተገበረሎም ኣብ ርእስ ምጽንሖም ዕላማታት ቀዳማዊ ወያነ እንታይ ከም ዝኾነን ምኽንያት መበገሲ እቲ ወያነን ብዕንቆት የረድእዎም ነይሮም ሻለቃ ኢሳያስ ገብረ ስላሴ እውን ካብ ትሕቲ ቁጽር ወየንቲ ምስ ተለቐቑ ብግልፂ ጸረ ስርዓት ሃይለ ስላሴ ኣይለዓሉ እምበር ብልቦም ደጋፊ ወያነ ኮይኖም ነይሮም እዮም ዝበሃል ሞት ፍርዲ ዝተፈረዶም መራሕቲ ወያነ ይግባይ ክብሉን ሞት ፍርዲ ናብ ማእሰርቲ ንኽቕየረሎምን ዓብዪ ተራ ተጻዊቶም እዮም ብፍላይ ምስ ባሻይ ጉግሳ መንገሻ ዝጠበቐ ምሕዝነት መስሪቶም ስለ ዝነበሩ ባሻይ ጉግሳ ምስ ተኣሰሩ እናኸዱ ይጥይቕዎም ነይሮም ድሓር እውን ክሳብ ዕለተ ሞቶም ፍቕርን ምሕዝነትን ነይርዎም ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ